سلام زغبركم تخاتلتي سينما سمرة على توزينا سبورت حيزلكم قريبا لخو نمكتتالكم بخبري عدم بدمق وصيتات ኤርትራውያን ተቃደምቲ 30 ዘሎ ዙር ኢራን 529 ግንቦት በሳልሳይ መድረኽ ቀጽሎም ኣብዛ መድረኽ ድማ ተቃደምቲ 128.3 ኪሎ ሜትር ዝርሕቐታ ውድድር ድማ 4 ኤርትራውያን ተቃደምቲ ድጊሞም 10 ብሉጻት ብምዃን ውድድሮም ዛዚሞም ነዛ መድረኽ ድማ ሻምፒዮን ኤርትራ 2021 ኣባል ባይክ ዳዊት የማነ ንውድድሩ ብ3 ሰዓትን 26 ደቂቃን 48 ካልኢትን ብምዛም ቀዳማይ ኮይኑ ሕንጻ ዝረጊጾም ኣባል ሃገራዊ ጋንታ ኢራን ሓሰን سيفullah فردن أبال إسطنبول بيكشير إرتراوي إيفن يمان دمام كابعو داويت يمانه جزيه كيكسرو كالعين سال ساينتر تحيزهم حنصات رقيصهم زترو في إرتراويان تقادم تزحز ودرجة مسن عزب أبال بايك إيد ميلكياس ماكله بعصر سلس خليطات دي حروشات شاي ودقانتو يويل هابتا بتماسال جزيه دي حروشاو عي أبال إسطنبول بيكشير ناتنال برهان دما بعصر شعات خليطات دي حرو بالعصر شومون تتر تحيزو حنصات رقيصهم ኣብዚ መድረኽ ብዝተረኸበ ውፅኢት ድማ ኣባል ባይክ ዳዊት የማነ ብ12 ሰዓትን 2 ደቂቃን 28 ካልኢትን 44 ደረጃ ሰንጢቑ ብምምጻእ መሪሕነት ናይ ዝውድድር ካብ ወዲ ጋንቱ ሚልኪያስ ማእከለ ተረኪቦም ነዚ ሓለፉ ክልተ መድረኻት መሪሕነት ናይ ዝውድድር ተረኪቡ ናብ ሳልሳይ መድረኽ ዝኣተወ ሚልኪያስ ማእከለ ብ4 ካልኢታት ድሒሩ ናብ ካልኣይ ተርታ ወሪዱ ኤቨን የማነ ብ9 ካልኢታት ድሒሩ ራብዓይ ዩኤል ሃብታ ብ15 ካልኢታት ድሒሩ ሻድሻይ ናትናኤል ብርሃነ ብ32 ካልኢታት ድሒሩ መበል 16 ተርታ ተሰሪዖም ካዛክስታናዊ ኣባል ቲም ቪኖ ራዶልፍ ረምኪ ብ21 ነጥቢ መሪሕነት ኣንበሳ ዓቐብ ዙር ኢራን ተረኪቦም ዳዊት የማነ ብ6 ነጥቢ መበል 11 ሚልኪያስ ማእከለ ብ2 ነጥቢ መበል 13 ተርታ ተሰሪዖም ሚልኪያስ ማእከለ መሪሕነት ብሉጽ መንእሰይ ናይ ዝውድድር ክዕቅብ እንከሎ ኤቨን የማነ ብ5 ካልኢታት ድሒሩ ካልኣይ ዩኤል ሃብታ ብ11 ካልኢታት ድሒሩ ሳልሳይ ተርታ ሒዞም ብጋንታ ድማ ጀርመናዊት ባይክ ኤድ መሪሕነት ናይ ዝውድድር ተረኪባ تركاويت كلاب إسطنبول بيكشير ب12 خليطات دحرا سالساي ترتحيزا زور إيران عربي 3 جنبوت برابعي مدرك غتصليوم أبزا مدرخ دما تقادمتي 295 كيلومتر زرحقتا ورد كايديوم ኤርትራዊ ኣባል ኢንተርማርሽ ቢንያም ግርማይ ሳተፈዘሎ ሎም ዓመት መበል 50 ግዜው ኣብ ፈረንሳ ኣሜሪካ ዝርከብ ቦክለስ ደ ላማይነ 529 ግንቦት ብናይ ፕሮሎግ ውድድር ፈሊሞም ኣብዛ ናይ ቅድመ ውድድር ናይ ውልቅ ናይ ግዜ ውድድር ተቃደምቲ 5.4 ኪሎ ሜትር ዝርሕቐታ ውድድር ማካይዶም ኣብ መወዳእታ ዝተዓቀነ ግዜ ድማ ፈረንሳዊ ኣባል ግሩፓማ ኤፍዲጄ ቲቦርድ ግሪል ንውድድሩ ብ6 ደቂቃን 46 ካልኢትን ብምዛም ቀዳማይ ኮይኑ ተዓዊቶም ወደ ሃገሩ ኣባል ኤጂ2አር ኮንሶፍሬይ በ3 خليطات ድሒሩ ካልኣይ አየርላንዳዊ ኣባል ኩይሰር 6.5 ሮሪ ታውንሰን ድማ ብ6 خليطات ድሒሩ ሳልሳይ ተርታ ሒዞም ኣብ ውድድር ምስ ክለቡ ኢንተርማርሼ ብምዃን ኣሙዳር ዝርከብ ቢንያም ግርማይ ብ29 خليطات ድሒሩ መበል 85 ተርታ ሒዞም ፈረንሳዊ ዕውት ናይ ፕሮሎግ ቲቦርድ ግሩል ብ6 ደቂቃን 46 ካልኢትን መሪሕነት ናይ ውድድር ተረኪቡ ናብ ቀዳማይ መድረኽ ኣቕኒዕሎም ቤኖት ኮንሶፍሬይ ብ3 خليطات ድሒሩ ካልኣይ አየርላንዳዊ ታውንሰን دمام بفيديو خليطات دحرو سالساي ترتحيزلهم بينيام ግርማይ ب29 ካልኢታት ድሒሩ ب85 ተርታ ተሰሪዖም በነት ቲቦርድ ግሩል ب20 ነጥቢ ቀዳማይ ቤኖት ኮንሶፍሬይ ب18 ነጥቢ ካልኣይ ሮሪ ታውንሰን ድማ ب16 ነጥቢ ሳልሳይ ተርታሒዝሎም በጋንታ ፈረንሳዊት ኤጂ2አር ቀዳሚት ኮይና ትመርሐላ ኢንተርማርሽ ዋንቲ ب53 ካልኢታት ድሒራ መበል 15 ተርታ ተሰሪዓላ ዝውድድር ዓርቢ 30 ግንቦት በቀዳማይ መድረኹ ኣብ ዝቕጽለሉ ተቃደምቲ 296 كيلو متر زرحقتا ውድድር ከካይድዮም جرود إيطاليا 529 جنبوت مبل 18 مدرخ قصيلهم أبزا مدرخ دما تقادمتي 244 كيلومتر زرحقتا وردرم شفينهم نزا مدرخ جرمناوي أبال بورهانس جرو نيكو دانزن وردرو ب3 ساعات 10 دقيقة شوعات كاليتن بمزام قدامي كوينو حنطات رقيصهم بدقيقة حدا خاليتن دحروم دما إيطالياوي أبال بوليتي ميركو مايسترن بلجماوي أبال ألبيسين إدوارد بالانكايرتن دما كالعين سالساين ترتحيزهم حنطات
ግንቦት ረጊጾም ሜክሲካዊ አባል ዩናይትድ አረቢያን ኤሚሬትስ ኢሳቅ ዴል ቴሮ መሪሕነቱ ዓቂቡ ወፂሎም ኤኳዶራዊ ሪቻርድ ካራፓዝ ብ41 ካልእታት ድሕሩ ካልኣይ ብሪጣንያዊ አባል ቲም ቪዝማ አዳም ያተስ ብ51 ካልእታት ድሕሩ ሳልሳይ ካናዳዊ ዴሪክ ጊ ድማ ብደቂቕን 57 ካልእትን ድሕሩ ራብዓይ ተርታ ሒዙሎም ብነጥቢ ማድስ ፔደርሰን ብ276 ነጥቢ ቀዳማይ ኮይኑ ይቕፅል ኣሎ አባል ቲም ቪዝማ ኦላቭ ኮጅ ብ235 ነጥቢ ይኽተልሎም ወዲ ጋንቱ ወንቱ ቫን አርት ብ207 ነጥቢ ሳልሳይ ተርታ ሒዙ ኢጣልያዊ አባል አስታና ሎሬንዞ ፎርቱናቶ ብ355 ነጥቢ መሪሕነት አንበሳ ዓቕብ ዓቂቡ ወፂሎም ወዲ ጋንቱ ክርስቲያን ስካሮኒ ብ261 ነጥቢ ካልኣይ ኢጣልያዊ ማኑዌል ታሮዚ ብ66 ነጥቢ ሳልሳይ ተርታ ተሰሪዑሎም ሜክሲካዊ ኢሳቅ ዴል ቴሮ ብሉጽ መንእሰይ ናይ ዝውድድር ኮይኑ ይመራሕሎም ብጋንታ ድማ ዩናይትድ አረቢያን ኤሚሬትስ ቀዳሚት ኮይና ተቐጽላላ ጅሮ ዲ ኢጣልያ ዓርቢ 30 ግንቦት መበል 19 መድረኹ ኣብ ዝቕጽለሉ ተቃደምቲ 166 ኪሎ ሜትር ዝርሕቐታ ውድድር ከካይድዮም ማንቸስተር ዩናይትድ ናጥቃይ ናፖሊ ናይጀሪያዊ ቪክቶር ኦሱሜሄን ብዴንማርካዊ አጥቃያ ራስመስ ሆይላንድ ንምቅያር ምስ ናፖሊ ዘተከፊታ ምህላዋ ናፖሊ ዝተባሃለት መርበብ ሓበሬታ ኣጋዊሓ ኣብዚ ግዜ ሓደ ካብ ተባሃግቲ አጥቃዕቲ መድረኽ ኤውሮጳ ኮይኑ ዝርከብ ኦሱሜሄን ብኣንቶኒዮ ኮንተ ተመራጺ ክኸውን ብዘይምኽኣሉ ዝሓለፈ ናይ ውድድር ዓመት ኣብ ሊግ ቱርኪ ምስጋናታ ሰራይ ብልቃሕ ኣብ ምጽዋት ጸኒሑን እታ ጋንታ ድማ ናይ ሊግ ተዓዋቲት ንኽትከውን ብቐዳምነት ካብ ዝመርሕዋን ተጻወት ነይሩ ብኣንጻሩ ራስመስ ሆይላንድ ሓንቲ ካብ ከበድቲ ናይ ውድድር ዓመቱ ዘሕለፈ ኣጥቃዕዩ ኣብ 2023 ብቐዳማይ ክፍሊ 64 ሚልዮን ፓውንድ ካብ ኣታላንታ ናብ ማንቸስተር ዩናይትድ ዝተጸምበረ ራስመስ ሆይላንድ ኣብ ኩሎም ውድድራት ብማልያ ማንቸስተር ዩናይትድ ኣብ ዘካየዶም 95 ግጥማት 26 ሸቶ ጥራዩ ከምዝግብ ክኢሉ ኣብ ሳልሳይ ረብዒ ብዘርአዮ ድኹም ዝበሃል ምንቅስቓስ ድማ ወትሩ ኣብ ነቐፌታ ካብ ዝኣግዱ ተጻወትቲ ጋንታ እዩ ኣብ ዝቕጽሉ መዓልታት ናይ ልቓሕ ግዜኡ ዛዚሙ ናብ ከተማ ኔፕለስ ዝምለስ ኦስሜሄን ካብ ስዑዳዊት ክለብ አልሂላል ዓብን ዓይንኻ ዝደፍንን መጠን ገንዘብ ዝሓዘለ ጠለብ ይቐርበሉ ምህላው ይንገር فرنساوي أتقعي الاتحاد كريم بنزما نأتقعي النصر كريستيانو رونالدو بليصو زبلت تتصواتاي ليغ سعود عرب كوينو تشليمو رونالدو أبز حلفنا يوردر عامت 25 شوط خمزغبن كله بنزما جن 21 شوط تطرايو أمزغيوم يخون بر بنزما كلبو الاتحاد نوانج ليغ سعود عرب نختوسد دحر تتصواتو مريح ترايو نز شلمات يدو كمبر البقيعوم بنزما ب 3 شوطات اغرو حوسن كله رونالدو دما ب 28 شوطات يدو حويسوم بزا بركتو دماي بنزما رونالدو بليصو نز شلمات كعتر بقيعوم رونالدو بزوطور 25 شوطات نخالي تخاصالي عامتو نشلمات ورق شاما ليغ سعود عرب موسادو زفلطيوم نأكفافالي لازيو فرنساوي ماتي غوندوزن معداغ ابز غبر زول قلس لعلوايد حيزا كم زلاز نغرلا نيوكاسل نتناي قدم تصاوتاي ارسنال دغيما ناب انجليز نمملاسو كساب 4 مليون يورو زغمت متن غنزب سلي عام هلوا غازيتا ديلا سبورت حبيرام بكلبو لازيو تشيطو ناب عداغا ولدوم كابزلو تصاوتي حدا زخونه غوندزي بكلبو لازيو 33 مليون باوند ويدما 4 مليون يورو تتمينو زلو اكفافاليوم غوندوزي ابز حلفنا ورودر عمت 48 قطمات كلب خصاوتن كله حنت شوتن حموش تقربن دما بركيتوم قالوا وغنات مسغار غوندوزي ناب نيوكاسل نيتسومو مس جوفنتوس تحزلو ايطالياوي اكفافالتا غانتا ساندرو تونالي ناب جوفي زغبرو غعزو زقلاطفي كبلن كلو سرفو غلمچتا دما غوندوزي ابلازيو حد شوعل كم زدلن سومو مس نيوكاسل كتحاز زغبرو زلو دما وكلتو خينوم نعاملوم غوندوزي واغو سماين مسقالن كلبتو وسخي مهايا خطوسخالون كامد لامس تبغس سومو مسني كاسل يتأثر ومهلاوم يقلصوم تشيلسي بأتقعي إبسويتش تاون ليام ديلاب لعلي مانشستر يونايتد زأمسلا دليتو تصنحا كلابات تدلايت كوينا بتي أتقعي دحر ممراتsa نملك واغو زنبره 30 مليون باوند أفريسا أبزغصلو 14 ساعات تصوات ياخد قبرو كم زوداتلو فابريسيو رومانو هيرويغو كبل اندقفت تشيلسي أبسيروم ديلاب نتشيلسي ممراتو دقيمكا ناي معداغو أمانت زيبلا ناي قدم كلوب مانشستر سيسي دما كابشيات ديلاب 300 مئتاويت ناب حسابك ساقر اللايوم كلابات مانشستر يونايتد
ኒውካስል ኖቲንግሃም ፎረስትን ኣምፍራም ዲላፕ ብቸልሲ ስረት ዓክለባትየን ዝሓለፈ ዓመት ብ20 ሚልዮን ፓውንድ ካብ ማንቸስተር ሲቲ ናብ ኢፕስዊች ተሰጋገረ ዲላፕ ኣብዚ ወርሒ በታ ናብ ታሕተዋይ ዲቪዥን ዝተመልሰት ክለቡ ምስ ደለይቱ ክለባት ክዛረብ ፍቓድ ሂባቶ ጸኒሓ ዲላፕ ዝሓለፈ ናይ ውድድር ዓመት ኣብ ዘካየዶም 32 ግጥማት ፕሪምየር ሊግ እንግሊዝ 12 ሸቶ ከመዝግብ ዝኽእል ሓደ ካብቲ ስፉዋት ኣጥቃዕቲ እንግሊዝ እዩ መበል 19 ተርታ ድሕሪ መሓዛ ናብ ታሕተዋይ ዲቪዥን ተመሊሳ ዘላ ኢፕስዊች ታውን ድማ ከም መተካእታ ዲላፕ ንኣጥቃዓይ ቸልሲ ስጳኛዊ ማርጉ ብልቓሕ ክትወስዶ ድላይ ከም ዘለዋ ሮማኖ ሓቢሮም ብስንክ ናይ ጭዋዳ ጸገማት ዳርጋ ዝበዝሐ ናይ ውድድር ዓመት ካብ ፀወታ ዝበኸረ ጉ ኣብ ናይ ምስላፍ ዕድል ኣብ ዝረኽበሎም 14 ግጥማት 6 ሸቶ ኣመዝጊቡ ጉይ ኣብዚ ግዜ ካብ ዝነበሮ ማህረምቲ ሓዊዩ ንፀወታ ድልው ዘሎ ተፃወታ እዩ ኢጣልያዊ ኣሰልጣኒ ማክሲሚሊያኖ ኣሌግሪ ድሕሪ 11 ዓመታት ዳግማይ ንኤስ ሚላን ከሰልጥን ተሰማሚዑ ኣሌግሪ ኣቐዲሙ ካብ 2010 ክሳብ 2014 ኣብ ዝነበረ ግዜ ንኤስ ሚላን 4 ዓመታት ኣሰልጢንዋ ምንባሩ ዝዝከር እዩ ኣሌግሪ ኣብ ዝሓለፉ መዓልትታት ስሙ ምስ ናፖሊ ክተኣሰር ፀንሐ ኣሰልጣኒ እኳ እንተኾነ ናፖሊ ምስቲ ክፋነዋ ምዃኑ ክንገረሉ ፀንሐ ኣንቶኒዮ ኮንተ ኣብታ ጋንታ ንክፀንሕ ዝኽእል ኣወንታዊ ዘተ ድሕሪ ምክያዳ ግን ንኣሌግሪ ዝነበራ ተገዳስነት ባይታ ዘቢጥ እዩ ከም መግለጺ ፋብሪዚዮ ሮማኖ ማክሲሚሊያኖ ኣሌግሪ ንዝቐፅሉ 3 ዓመታት ንኤስ ሚላን ክዕልማ ኣብ ስምምዕ መብፅሑ ሓቢሩ ኣሌግሪ ኣብ ኤስ ሚላን ኣብ ጽንሖም 3 ዓመታት ድማ ዓመታዊ 5 ሚልዮን ዩሮ ኣታዊ ክህልዎ ምዃኑ ተሓቢሩ ኣሌግሪ ኣብ ቀዳማይ ንኤስ ሚላን ስርሑ ዋንጫ ስኩዴቶን ዋንጫ ሱፐር ካፕን ዓቲሩ ምንባሩ ኣይርስዕን ኢጣልያውያን ክለባት ኣሰልጠንቲ ካብ ናብን ኣብ ዘሰጋገራሉ ዘለዋ እዋን ኣሰልጣኒ ኣታላንታ ጋስፔሪኒ ንሮማ ክዕልም ኣብ ዱር ክኸይድ ምህላውን ላዚዮ ድማ ናይ ቀደም ዓላሚኣ ማውሪዚዮ ሳሪ ዳግማይ ናብ ከተማ ሮማ ንምምላሱ ትሰርሕ ምህላዋን ይሕበር ማርከዝ ዝኸበርኩም ተኸታተልቲ ሲኔማ ሰመረ ናይሎም ትሕዝቶና ኣብዚ ንዛዝም ብምክትታልኩም ኣዚና ነመስግን ሰላም